ገለ ለውጢ ዝደርበ ነገር እንዳደርበካ ዝቆረጽ ነገር እናወረጽካ ካብ ኦሪት ዘፍጥረት ምዕራፍ 35 ኣቦና ያዕቆብ ናብ ቤትኤል ክኸይድ ከሎ ቀዲሙ ዝበሎም እንታይ ነይሩ ነቶም ቤተሰቡ ጣዖት ኣማልኽትኩም ቅበርዎም ጣዖት ኣማልኽትኩም ቅበርዎም ኣብ እዝንኩም ዘሎ ኣብ ክሳድኩም ዘሎ ኣብ ገለኹም ዘሎ ቀለባብት ኣውፅኢኹም ቅበርዎሞ ናብ ቤትኤል ንደይብ ናብ ቤት እግዚአብሔር ንደይብ ኢልዎም ነይሩ ስለዚ ሕና ከዓ በቃ ክርስቶስ ናይ ምዃኑ እናተምሃርና እናፈለጥና ክንከይድ ከለና ቶም ዝድርበዩ ካባና ክወፁ ዘለዎም ንዓና ዘይጠቕምና ናይ ኣደዳ ናይ ጭንቀትን ናይ ድኽነትን ናይ ሓዳር ምብትታንን ገይሮምና ዘለዉ ነገራት ናይ ምቁራፅ ሓላፍነት ኣለና ንዓና ክጠቕመና ማለት እዩ እግዚአብሔር ይሓግዘና ሎሚ ናቱ መቐፀልታ ኮይኑ ብዙሕ ካብኡ ዝፍለ ኣይኮነን ሎሚ ጠንቅና ይፍትሕ ኢልና ንሪኦ ሓደ ስምዒታዊ ፍቕሪ ወይ እውን ፍትወት ክንብሎ ንኽእል እዚ ከዓ ናይ ሓዳር ብዙሕ ሓዳር ንኽፍታሕ ካብ ዝድርኾ ነገራት ሓደ እዚ እዩ እንታይ ማለት እዩ እዚ ስምዒታዊ ፍቕሪ ኢልና ዘለና ፍቕሪ ኢልካ ክፅውዖ ናይ ትኽእል ኒኻ ደቂ ሰባት ካብ 4 ባህርያተ ስጋን ካብታ ነባቢት ነፍሲ ድማ 3 ባህርያት ዘለዋ ነፍስን ዝተፈጠርና ኢና ተደጋጋሚ ከምንምሃሮ እዞም 4 ባህርያተ ስጋ ዝበሃሉ ክንከፍሎ ከለና ነፍስን ስጋን ኢልና ንፅውዖ ቅዱስ ጳውሎስ ኣብ ገላትያ መልእኽቱ ምዕራፍ 5 ነፍስን ስጋን ክልቲኣቶም መጻርርቲ እዮም መንፈስን ስጋን ክልቲኣቶም መጻርርቲ እዮም መንፈስ ነቲ ስጋ ትጻረሮ ንዑ ይደልዮ ስጋ ድማ ነቲ መንፈስ ትጻረሮ ንዑ ይደልዮ እዚኦም ክልቲኣቶም መጻርርቲ እዮም ይብል ሕጂ ብፍላይ ፍትወት ስጋና ድልና ክብርትዕ ከሎ ብዙሕ ሓደጋ ኢና ንወድቕ ስጋውን መንፈሳውን ነገር ማለት እዩ እዚ ስምዒታዊ ፍቕሪ ሓደ ናይ ስጋና ዝያደ ክኸይድ ከሎ ዝመፅእ ፈተና እዩ ፍቕሪ ኢልና ንፅውዖ ዘለና ምናልባት ካብቲ መፅሓፍ ቅዱስ ብግልፂ ክንሪኦ እንዲና ከምኡ ዓይነት ሕማም ዘለዎም ሰባት ኣፍቂረኪ ሓደ ግዜ ኣባና ልሙድ ዘሎ ማለት እዩ ምግቢ ክሳብ ምብላዕ ድስእን ሰብ ኣሎ ብፍቕሪ ናታ እዩ ወይ ከዓ ብፍቕሪ ናቱ ምግቢ ምብላዕ ስኢነ ክሳብ ምባል ንበፅሕ ኣሎ ሓደ ግዜ ኣጋጣሚታት ኣሎ ልክዕ ከምኡ ዝቕየሩ ሰባት ስለ ዘለዎ ማለት እዩ ብፍትወት ናታ ምግቢ ክበልዑ ይክእሉን እዮም ትምህርቲ ክነፍዑ ይክእሉን እዮም ዝኾነ ዓይነት ካልእ ሓሳባት ሓንጎሎም ክሰርሕ ኣይክእልን እዩ ሓንጎሎም ሙሉእ ብሙሉእ ባርያ ናይቲ ኣፍቂሮማ ዘሎ ወይ ናይቲ ፍቂራቶ ዘላ ወዲ ግዙእ እዩ ማለት እዩ ስለዚ ናቶም ቴንሽን ኩሉ ግዜ ንዕኡ ምርካብ ጥራይ በየናይ ኣጋጣሚ ኣበየናይ ኩነታት ንዓ ንምርካብ ተሰልጦም እንተዘይኮይኑ ካልእ ሓሳብ ኣብ ናይ ስድራ ቤቶም ናይ ትምህርቶም ናይ ስርሖም ናይ ብዙሕ ነገራት ቦታ ሳቶም እቶም ይሕሚሞሞም ዘለዉ ሰባት ወይ ይሕሚሞምና ዝብሎም ሰባት ማለት ምናልባት ኣብ ሰዓት እዚ ብዙሓት ኣብ ከምኡ ዓይነት ህይወት ንሁሉ ሰባት ክንህሉ ንኽእል ኢና ብርግፅ እዚ ትኽክለኛ ፍቕሪ ድዩ ብፍቕራ ሓሚመ ብፍቕሩ ሓሚመ ብፍቕራ ምግቢ ምብላዕ ስኢነ ብፍቕሩ ምግቢ ምብላዕ ስኢነ ኢሉ ዝገልፅ ሰብ ብርግፅ ትኽክለኛ ፍቕሪ ድዩ ከምዚ ዝገበረ ሰብ ብርግፅ ናይ ኩሉ ናይ ልቢ ኣፍቃሪ ድዩ ሓደ ሰብ ከምዚ እናበለ የሸግረኒ ኣሎ ብኣይ ክሳብ ሓሚሙ ሰባት መፅኦም ይልምኑን ኣለዉ ምግቢ ይበልዕን እዩ ሰባት ኣይረዳዳእኒ ትምህርቲ ይከይድኒ ስራሕ ኣይሰርሕኒ ኣብ ከቢድ ሕማም ኣሎ ፍቕሪ ኺ ዝበሃል ዘሎ እዚ ትኽክለኛ ናይ ፍቕሪ መለክዕ ይኸውን ዶ እዚ ሕጂ እቲ ፍትወት ኢልና ንፅውዖ ማለት እዩ ካብ ሓቂ ወፃኢ ዝኾነ ከመይ ምዃኑ ካብ መፅሓፍ ቅዱስ ክልተ ኣብነታት ክንወስድ ኢና ናይ ኣምኖን ሓዊ ትእማርን ናይ ሶስና ዝፈተንዋ ረበናት ክልተ እዞም ሰባት እዚኣቶም ነዚ ትምህርቲ ዝግልፂ ክገብሩልና እዮም መጀመርያ ኣብቲ ናይ ኣምኖን ከም ብበልኩም እየ ካልኣይ መፅሓፈ ሳሙኤል ምዕራፍ 13 ንኣቤሴሎም ወዲ ትዕማር ስማ መልክዐኛ ሓብቲ ነበረቶ ይብል ሕጂ ረእይዎ እዚ ፍትወት ብዙሕ ግዜ ከምቲ ዝበልኩኹም ስጋና እዩ ዝደፋፍኣና ናይ ድሌት ማለት እዩ ሕፅር ዝበለን ናይ ዝሙት ድሌት እዩ እዚ ከዓኒ ሓዳር ኣብ ዘይገበሩ ሰባት ይኽሰት ሓደ ሰብ ሓዳር ኣይገበረን ንዕኡ እትኾነ ጓል ይደሊ ኣሎ ወይ ድማ ሓንቲ ጓል ንዕኡ ዝኾና ወዲ ትደሊ ኣላ
ኣብ ከምዛ ዓይነት ኩነታት እንከለው በትክክለኛ መገዲ ናይ ፍቅሪ ከይኮድ ብፍትወት ዝሰዓሩ ልጋጣም ኣሎ ብትክክል በቃ ዘፍቀራ ይመስላ ወይ ከዓ ዘፍቀረቶ ይመስሎ ንሳቶም ግን ፍትወት ስጋ ጥራይ ይስሒቦም ደው መልክዕ ብስምዒት ተሳሒቦም ናው ከም ዝወድቅ ገይርዎም ኣሎ ሓንቲ ግዜ ምስ ተራኸቡ ታስጋው ርክብ ምስ ፈጸሟ ብድሕሪኡ እቲ ዝነበረ ፋን ብሙሉ ይጠፍእ እቲ ዝነበረ ሃንቀውታ ብሙሉ ይጠፍእ ስለዚ በቃ ብፍትወት ጥራይ ተሳሒቦ ሓዳር ይመስረት እሞ ድሓር እታ ከም ሓው ተቃጽሎ ዝነበረት ፍትወት ምስ ወድአ ናብ ካልእ ሓሳባቱ ብሙሉ ካልእ ይኸውን እንታይ ኮይነ ነይረና ምባል ይምለስ ማለት ስለዚ ንዓኣ ገዲፉ ካልእ ከምኡ ብፍትወት ተቃጽሎ ግዳማዊ መልክዓ ሰሓብ ዝኾነት ጓል ድማ ይጥምት ምስኣ ድማ ከምኡ ይኸውን ማለት ስለዚ ከምዛ ዓይነት ሕማም ቅድሚ መርዓ ዘጋጥማሎ ድሕሪ መርዓውን ከጋጥሞ ዝኽእል ሰብ ኣሎ ቅድሚ መርዓ ብከምኡ መምዘኒ ገይሩ ዝኣቱ ሰብ ኣሎ ኣብ መርዓ እንከሎ ኣብ ሓዳር እንከሎውን ብከምኡ ተሳሒቡ ካብ ሓዳር ዝወፅእ ሰብ ኣሎ ካብ ሰበይቲ ጽቡቕ ኮይና ትረኣዮ ካልእ ፍትወት ሰንደዶ ንፍጽም ኢሉ ኣብ ካልእ ይኣቱ ማለት ሕጂ ብጠቕላላ ተሪእና ይጉን ናይ ክልቲኣቶም ናይ ዝሙት ድሌት ናይ ፍትወት ድሌት ናይ ስጋ ሽግር ዝኹሉ ሽግር ዘቃልዓና ማለት እዩ ስለዚ መብዛሕትኡ ግዜ ብግዳማዊ መልክዕ እዩ ዝስዓብ ስለዚ እንታይ ነበረት ኢለዋ መልክዕኛ ነበረት ሕጂ ዝስሕቦ ዘሎ ነገራት እንዳስተውዓልኩም ንኺድ ምሳይ እዚ ኣምኖን ዝበሃል ዘሎ ሰብ ልክዕ ከምዚኦም ብስምዒታዊ ፍቅሪ ዝነደዱ ሰባት ሓቀኛ ፍቅሪ ግና ዘይብሎም ሰባት እታ ዝሰሓበቶ ድማ እንታይ ነይራ መልክዕኛ ሽግሮም ናይዞም ከምዚኦም ዓይነት ሰባት በቃ ግዳማዊ መልክዕ ዝስሕቦም ማለት እዩ ዳዊት ከዓ ኣፍቀራ ግን ትክክለኛ ፍቅሪ ይኮናል ትእማር ድንግል ነበረት እሞ ኣምኖን ገለ ክገብራ ከምዘይከኣለ ብፍቅሪ ሓብቲ ትእማር ክሳዕ ዝሓምም ኮነ ሓፍቱ ይብላሎ ምናልባት ከይዳናገረና ብኣቦ ይሕዋት እዮም ስለዚ እንታይ እዩ ዝብላ ዘሎ ንኣቤሴሎም ወዲ ዳዊት ትእማር ረይዎ ንኣቤሴሎም ወዲ ዳዊት ትእማር ስማ መልክዕኛ ሓፍቲ ነበረቶ እዩ እዚ ሕጂ ንኣቤሴሎም ወዲ ዳዊት ኢሉ እዚ ዝፈትዋ ዘሎ ድማ ኣምኖን ወዲ ዳዊት ኣቤሴሎም ወዲ ዳዊት እዩ ኣምኖን ዳዊት ብምንታይ እዮም ኣቤሴሎምን ኣምኖንን ሕጂ ኣሕዋት እዮም ብምንታይ ኣሕዋት በቦዮም ኣሕዋት ዝኾኑ ዘሎ ማለት ትእማር ንኣቤሴሎም በቦን በደን ሓፍቲ ትኾነላ ንኣምኖን ግና በቦ ጥራይ ሓፍቲ ትኾነላ ማለት እዩ ስለዚ ትእማር ድንግል ነበረት እሞ ኣምኖን ገለ ክገብራ ከምዘይከኣለ ስለ ዝረኣየ ብፍቅሪ ሓብቱ ትእማር ክሳዕ ዝሓምም ኮነ ኣው ዝሓሚመላ ሞይተላ ገለ ዝነበርኩ ፍቅሪ ትክክለኛ ፍቅሪ እየ ማለት ኣምኖን ድማ ዮናዳብ ስሙ ወዲ ሽምዓ ሓዊ ዳዊት ፈታው ነበሮ ሓደ ዓርኪ ነይርዎ ንኣምኖን ማለት እዩ ዮናዳብ ዝበሃል ዓርኪ ነይርዎ መማኸርትኻ ጽቡቕቲ ኮይኑ ኣብ ጽቡቕ ክትወድቕ ትኽእል ኢኻ ዓርኪ ሰባር ንቓዕ ዝበሃልን ኣሎ ምስላና ሓቀይ ቅዱስ ጳውሎስ እውን ኣብ ቀዳማይ ቆሮንጦስ መልእኽቱ ጽቡቕ ዕርክነት ሕማቕ ዕርክነት ንጽቡቕ ልማድ የጥፎ እዩ ይብል ሕማቕ ዕርክነት ንጽቡቕ ልማድ የጥፎ እዩ መሓዛኻ ዓርክኻ መኻሪኻ እውን ክትመርጾ ናትካ ምርጫ ስለ ዝኾነ መሓዙትና እውን ክንመርጽ ይግባአና እዚ ግን ሕማቕ ምኽሪ ዝመክር ዓርኪ ነይርዎ ከም ኣጋጣሚ ንሱ ድማ ወዲ ንጉስ ክነስኻስ ካብ መዓልቲ ንመዓልቲ ከምዚ ኮይንካ እትዓብር እንታይ ኮይንካ ኢኻ እስኪ ንገረኒ በሎ ይብል ሕጂ ረእይዎ ናይ ኣምኖን ነገር ቀዳማይ ኣፍቀራ ኢሉ ሓሚሙ ኢሉ ክሳዕ ዝሓምም ፈተዋ ኢሉ ኣካላትኻ ብዕብራን ክሳዕ ዝውዳእ ማለት እዩ እዚ ናይ መወዳእታ ፍቅሪ ክኸውን ኣለዎ እዚ ሓቀኛ ፍቅሪ ክኸውን ኣለዎ ዝብል ተኣሽሙ መደምደምታና ምሃብ ገፂ መርሓካ ምሽ ክሳዕ ክንድዚ በቃ እዚ ናይ መወዳእታ እዩ ዝፈትዎ ሓቀኛ ፈታዊ ኢና ግን ኣይኮነን ፍትወት ስጋ ክሳብ ሕማም የብፅሓካ እዩ ክሳብ ከም እትዓብር ይገብረካ ሓቀኛ ፍቅሪ ግን ኣይኮነን ናይ ስጋ ፍትወት ጥራይ ግዳማዊ መልክዕ ኣይብኩም ዝፅሕዎ ደሎ ቀፂሉ እንታይ ኢሉ እስኪ ንገረኒ ክሳዓት ከምዚ ጌርካ ትዓብር ዝገበረካ ወዲ ንጉስ ክነስኻ ንገረኒ ኣምኖንካ ኣነስ ፍቅሪ ትእማር ሓብተይ ፍቅሪ ትእማር ሓብተ ሓወይ ኣቤሴሎም ሒዙኒ ብትልዓል ሓወይ ክብላ ፀኒሑ ብዝኻ ሓፍተይ ክብላ ፀኒሑ ኣብዝኻ ሓፍቲ ሓወይ ኣቤሴሎም ንዑ በባ ሓፍቲ ስለ ዝኾነት ማለት እዩ ሕጂ ፍቅሪ ኢሉ ይፅዋዕ ዘሎ
انت كوينك حميمك تخينك عبيرك مستبهله فقر حزن فقرنا يمن فقرنا يتأمر حفت حوي أبي سيلهم سلاز حزني حمامي ينصيو نزل دما نصيو ينادى دما تايلي مخرو حميمي لك أب عرات دقس أبوها خريئة كايلو مسمسة بجاها حبتي تأمر انجيرا ختبن تمسا نتبل عدما من انت خريئوس أب كلمة عيني تدالوو بعلاقة تبل عني الكان قرب أبوها خمس عندي حميمك أخذ اللخا عبيرك أخذ اللخا كريئك خمس إلهيك خجبر مسمسة انتي كوينك تخجبر الكام سبلك تأمر حبتي مجب سريحة تمسا لي أبزق الميجرات تدالوو بعلها دما تخلصني بعلها دما تبلع عني كم إلك تزاربه بدحري إخا أمنون دما حامي ميلو دك أسا أمنون كريئيلو مسمت أخا أمنون ننقص بجاخا تأمر حفتي أبك المعيني كلت تغج أخذ كبر اللي بإيدا دما ختبلع عنس سدد داويت نبيت أمر ليخو بجاخي نبيت أمنون حوخي دمو زبلع قبر اللو بلا تأمر كأ نبند أمنون حوا خدت نص دما دك السنبرة نسخة بحقو سيدا أقومتعا أبك المعين كجاتات سنكتت مس بسلخا كابت مقولو أوصي أقربت له نسجنا نبلع أبيه أمنون دما كل سب كابز أوطو لي بلي ما قصرح كسرح سلازخنا كل سب كابز أوطو لي كل سب كابو وصا أمنون دما نتأمر بإيد كخبل لعسي نتبلعي نابحل فيني أتويو شاط مالتي أتويو بلا تأمر كا نتزغبره تقጭ أوسيدا نابحل نابحوا أمنون وسيدا أتوتو تبلع مسك قربت له دما قط أبيلو حيزو حبتي نعم سايدك سبلاي نسخة أيفال كان حوي أيتنورني كم زبلا إسرائيل أي جبرني ما نزع سنتس أي تقدر قدم مرعى سجاو ركب مفتصام بحق جزء أبيهر كل بتوم جزء أبيهر فرحوا إسرائيلوين تغيرون تسميعن زي فلت نجرابا أي تقدر أي فالكان أي تنورني نوريو إلى أبيات تويلو أي فالكن يقريتها نسخة أي فالكان حوي أي تنورني كم زبالة إسرائيل يقبرني ما نزع السنة تصحي تقبره أنا وني دينجلنا يا بلاشيخا دينجلنا وسيد كام زرب خاني انتي كخوني نزنا وريز تسكينا خنابي كخيدي نسخة كم حدا كابت ما بإسرائيل زلوا عاش دخت كون دليخا زعبا حسيبة بزعبون حسيبة إذا تقبروا زلخا نعاشو صراحي أب إسرائيل كاب زلوا عاشو قطر خمسهم قطر ديخا دليخا نحفتو خمس جيرو زنورة تواهيل أخا نقصنا عيك تمرعوني أي كلا أكانيمو نقرب لها أستوعلو ولا نمرعة بتي نتقام قطري ودلهم قدم مرعة كابتنورني اندي حرد أنا يبحق فقري حزكاتو خينو نايبحق قدم أمساي كتنبر اندي حرد أوسينكا خينكا بمرعة كتمرعون من نقص حتى طاي كلا أكان بمرعة جيرنا بقال كيدان جيرنا بتسجلي لله خان نقر كنفتصمون خير لا تقن تخكلنيا فقري نغران كم زعينه زلوهم سبات كم زعينه ما يتحجزوا يفتوا طراي دحسب نيرو نسقنا زرب اقسم معي كاب ازحيل سلازنبر عمصا مسال ما دق دحرزي امنون ازي صلا ايلو طعم زحز زغلو فقره حميمه زنبره مبلعس إنه عبيرو زنبره سب شعون مسود أنت جريلو دحرزي أمنون أزيز ألا وقادا كابت زفقران لعلي أزيز ألا فقر برتعو نيرو حجر ما كابت زفقران زنبره فقران لعلي صل برتعو دحرزي أمنون أزيز ألا وقادا كابت زفقران أزيز ألا تنسي كيدوص لما بلاي تنسي كيدوصي لما بلا نسخة أي فالكان نعيد مزدادك كاب تقدم زجبركاني كفو أزيخ جددي مجمريا قد مقال كدان عاميصكا جددك حسكان اللخا حجي دما كاب زخا تغحفن اللخا زجدد النجر أي فالكان ميليسكا جيجا يتوسخ ديابلوس كومي نشتي جيجا يتحزكا نعا كنت تنصح الله ويا كنت تعريا نعا أنا مدمساس نعا أنا مخوال كلا حدا بحد أتكيرك خم تشفنا دما كلا مخري مخركا
وين هكذا دفئتي اتوكا مالت نسو جنا كسمع يفتون نتزغلغلو غيليا او صويعو بجاها نزيا كاباي نقدام اوصا لي نتمعصو خا عصو بلو يبل حنت سكند مالتي زخل حميمو زنبرسن ስለዚህ ናይ ብዙሓት ሕዋትና ሽግር እዚ ኩሉ ብፍቅሪ ሓሚመ ዝብል ዝነበረ ሰብ እንታይ ሕጂ ብሓዳሮም ከም ዝኮይኑ ስለምንታይ ካልእ ትጓሊ ጥምት ስለምንታይ ካብ ካልእ ሰበይቲ ወሊዱ ክብሉ ብዙሓት ሕዋት ንሰሚዕና መጀመርያ ቁም ገይሩ ፍቅሪ ዝፍቅሪ ዝክኸውን ይኽእል እዚ ከዓ መፅሓፍ ቅዱስ መሰረት ፍትወት ፍቅሪ ኢልና ክንፅውዖ ዋይ ገድደናኒ ምናልባት ፍቅሪ እንታይ እዩ ምዝንታይ ምርኻብ ኣለዎ ሓደ ብሓደ ክልቲኦም መነፃፅርና ክንሪኦም ኢና